ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና፣ ንሎሚ ዓርቢ 6 ነሓሰ ሰዓት 9 ዝተዳለወ ዜናዊ መሰናድኦ ነቕርበልኩም ተዳሊና ኣለና። ክሳብ ፍጻሜ ንክትከታተሉና ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ሎሚ ብዝተገብረ ምርመራታት ሰለስተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሰለስተ ድማ ተፋንዮም። ኣብ ዞባ ማእከል ተሳትፎን ተወዳዳርነትን ደቂ ኣንስትዮ ኣብ መኣዲ ትምህርቲ ተናኢዱ። ኣብ ዞባ ዓንሰባ ሓደጋ ምጽናት ዘንጸላልዎም ዘሎ ኣግራብ ንምስሳን ይስራሕ ኣሎ። ፊሊፒንስ ለበዳ ኮሮና ቫይረስ ንምግታእ ነበርቲ ከተማ ማኒላ ከባቢኣን ካብ ኣባይቶም ከይወጹ ኣዚዙ። ጣሊባን ንህንጻ መራኸቢ ብዙሓን መንግስቲ ኣፍጋኒስታን ዒላማ ዝገበረ መጥቃዕቲ ኣካይዱ። ሓያሎ ኣብያተ ምኽሪ ንግዲ ኣሜሪካ ምምሕዳር ፕረዚደንት ጆ ባይደን ምስ ቻይና ንግዲ ዝርርብ ክጅምር ጸዊዐን። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸቢ ማእከላት ዞባታት ማእከል ብዝተገብረ ናይ ላቦራቶሪ መርመራታት ሰለስተ ዜጋታት ካብ ኣስመራ ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኣብ ሆስፒታላት ዞባ ማእከል ተዓቒቦም ዘድሊ ክንክን ክግበረሎም ዝጸንሑ ሰለስተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6576 በጺሑ ኣሎ። 6487 ካብዚኦም ሓውዮም ዝተፋነዉ፣ 35 ብሞት ዝተፈለዩ፣ 54 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 6 ነሓሰ 2021። ኣብ ዞባ ማእከል ተሳትፎ ደቂ ኣንስትዮ ኣብ መኣዲ ትምህርቲ 50 ሚእታዊት ምዃኑ እዮም ኣሃዛዊ ጸብጻብ ዝሕብሩ። ኣብ ተወዳዳርነት እውን ዝምስገና እየን። ሎሚ ዝተኻየደ ገምጋም ጨንፈር ሚኒስትሪ ትምህርቲ ነዚ እዩ ደጊሙ ኣረጋጊጹ። ወኪል ኤሪና ናዝሬት በይን ዘዳለወቶ ዜናዊ ጸብጻብ ፍርቱና ዓንዶም ክተቕርቦ እያ። ኣብ ዞባ ማእከል ተሳትፎን ተወዳዳርነትን ደቂ ኣንስትዮ ኣብ ኩሉ ደረጃታት ትምህርቲ ዝነኣድ ምዃኑ ጨንፈር ሚኒስትሪ ትምህርቲ ብ6 ነሓሰ ኣብ ዘካየዶ ገምጋም ዓመተ ትምህርቲ 2019-2020 ተገሊጹ። ኣብቲ ኣብ ኣዳራሽ ቤት ትምህርቲ ኣብርሃ ባህታ ዝተኻየደ ሓለፍቲ ትምህርቲ ኣብ ንኡስ ዞባታት ዝተሳተፉ ኣኼባ፣ ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር፣ ብሰንኪ ስግኣት ለበዳ ኮሮና ቫይረስ ኣብ መስርሕ ምምሃርን ምስትምሃርን ዝተፈጥረ ብድሆታትን ዝተወስደ ዕቱብ ስጉምትታትን ድሕሪ ምብራህ፣ ንትግባረ ዝወጹ ቅጥዕታት ብልዑል ንቕሓት ስለ ዝተሰርሐ፣ ብመጠናዊ ጽልዋ ከም እተሰግረ ሓቢሩ። ተምሃሮ 11 ክፍሊ ዝተረፎም ትምህርቲ ንኽዛዝሙ ብዝወጸ መምርሒ፣ ካብ ወርሒ ሓምለ 2020 ኣብ 263 ክፍልታት ኣብ ሓደ ክፍሊ 20 ተምሃሮ ብምምዳብ ከም እተማህሩ፣ ናይ 12 ክፍሊ ትምህርቶም ንምቕጻልን ሃገራዊ ግቡኦም ንምፍጻምን ድማ ኣብ ወርሒ መስከረም ናብ ሳዋ ከም ዝወረዱ እውን ኣብሪሁ። ብዘይካዚ፣ ካብ ቀዳማይ ክሳብ 10ይ ክፍሊ ዝመሃሩ ተምሃሮ፣ ካብ ወርሒ ሚያዝያ ክሳብ ወርሒ ሰነ 2021 ስሩዕ ትምህርቶም ከም እተኸታተሉን ናብ ዝቕጽል ደረጃ ከም ዝሓለፉን መምህር በላይ ብተወሳኺ ኣረዲኡ። ሓለፍቲ ትምህርቲ ኣብ ንኡስ ዞባታት ኣብ ዘቕርብዎ ጸብጻባት፣ ተሳትፎ ደቂ ኣንስትዮ ናብ ልዕሊ ፍርቂ ደይቡ ከም ዘሎ፣ ተወዳዳርነተን እውን ዝነኣድ ምዃኑ ብምጥቃስ፣ ኣብ ካልኣይ ደረጃ ዝረአ ምቁራጽ ትምህርቲ፣ ሕጽረት መምሃራንን ዋሕዲ መምሃሪ ክፍልታትን ፍታሕ ክናደየሉ ሓቲቶም። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደጊዮርጊስ ኣብ ዘስምዖ መዛዘሚ ቃል፣ ውጽኢት መስርሕ ምምሃርን ምስትምሃርን ንምድንፋዕ፣ ኣብ ሓያል ጎኒ ጥራይ ዘይኮነ፣ ኣብቲ ድኹም ጎኒ እውን ብዕቱብ ምስራሕ ከም ዘድሊ ብምዝኽኻር፣ ተምሃሮ ብልዑል ተገዳስነት ንዝበረኸ ውጽኢት ንኽሰርሑ መምህራን ተረኦም ከዕዝዙ ተላብዩ። ኣብ ዞባ ማእከል፣ ኣብ ዓመተ ትምህርቲ 2019-2020፣ መጠን ምሕላፍ ኣብ መባእታ 95 ሚእታዊት፣ ኣብ ማእከላይ ደረጃ 90 ሚእታዊት፣ ኣብ ካልኣይ ደረጃ ድማ 85 ሚእታዊት ከም ዝኾነ ሰነዳት ጨንፈር የነጽር። ኣብ ዞባ ዓንሰባ ሓደጋ ምጽናት ዘንጸላለዎም መበቀላውያን ኣግራብ ናብ ንቡር ንምምላስ፣ ኣብ መደበራት ፈልሲ ኣብ ምብዝሖምን ኣፍልጦ ሕብረተሰብ ኣብ ምዕባይን ዘተኮረ ዕዮ ይሰላሰል ኣሎ። ወኪል ኤሪና ተስፋንኪኤል ገብሬስ ንዘዳለዎ ዜናዊ ጸብጻብ ዳናይት ገብረሂወት። ኣብ ዞባ ዓንሰባ ብዝተፈላለየ ምኽንያታት እናበረሱ ሓደጋ ምጽናት ኣንጸላልይዎም ዘሎ ኣግራብ ንምስሳንን ወረርቲ ኣግራብ ንምክልኻልን ዕቱብ ንጥፈታት ይካየድ ኣሎ። ሓላፊ በዓል ስልጣን ኣግራብን እንስሳ ዘገዳምን ኣቶ ከሰተ ተስፋጽዮን ንኤሪና ኣብ ዝሃቦ ሓበሬታ፣ ብደረጃ ሃገር ሓደጋ ምጽናት ዘንጸላለዎም ተባሂሎም ካብ ዝተጠቕሱ ዓይነታት ኣግራብ እቶም 55 ኣብ ዞባ ዓንሰባ ከም ዝርከቡ ብምጥቃስ፣ ነዞም መበቆላውያን ኣግራብ ናብ ንቡር ንምምላስ፣ ኣብ መደበራት ፈልሲ ኣብ ምብዝሖምን ኣፍልጦ ሕብረተሰብ ኣብ ምዕባይን ዘተኮረ ዕዮ ይሰላሰል ከም ዘሎ ገሊጹ። ዳርጋ ኩሎም እቶም ኣብዚ ሃገር ክበቕሉ ዝኽእሉ ኣግራብ ኣብ ዞባ ዓንሰባ ይርከቡ እዮም ማለት እዩ። እቶም ሓደጋ ምጽናት ወይ ከዓ ሓደጋ ኣጸላሊዎም ኣለዉ ዝበሃሉ ወይ ውሒዶም ኣለዉ ዝበሃሉ ኣግራብ ምዝጉባት 55 ኣለዉ። ካብዞም 55 ኣግራብ ኩሎም እዞም 55 ኣግራብ ይውሓዱ ይብዝሑ ኣብ ዞባ ዓንሰባ ኣለዉ። እቲ ብራኸ፣ እቲ ክሊማ፣ እቲ መጠን ዝናብ ኩሎም እዚኦም ስለ ዝጸልዎም እቶም ኣግራብ ብምልኦም ኣብዚ ዞባ እዚ ኣለዉ ማለት እዩ። ጽሕዲ፣ ኣውሊዕ፣ መቐር፣ ድማ፣ ሳግላ፣ ጨቐምጠን መቒዕን ካብቶም ሓደጋ ምጽናት ኣንጸላሊዎም ዘለዉ ዓበይቲ መበቆላውያን ኣግራብ ምዃኖም ዝሓበረ ኣቶ ከሰተ፣ ነዞም ኣብ ምርጋእ ኣከባብን ስነ ህይወታዊ ብዙሕነትን ልዑል ኣስተዋጽኦ ዘለዎም ኣግራብ ኣብ ርእሲ እቲ ንምብዝሖም ዝግበር ዘሎ ንጥፈታት ዝርከብሉ ቦታታት ብምልላይ ናይ ምሕዛእ ንጥፈታት ምዝውታር፣ ናይ ምቁጽጻር ንጥፈታት ምሕያል፣ ከምኡ እውን ኣብ ልዕሊ ዘይሕጋውያን ኣብረስቲ ቀጻዒ ስጉምቲ ምውሳድ ዘጠቓልል መደባት ይስርሓሉ ከም ዘሎ ኣፍሊጡ። መናባብሮና ምስ ዕንጨይትን ምስ ገረብን ዝተተሓሓዘ ነገር ስለ ዝኾነ፣ ምስዚ ዘሎ ናይ ጸዓት ጸገማት ብርሰት ኣግራብ ዝረኣየሉ ዞባ እዩ። ነዚ ብርሰት ናይ ኣግራብ እዚ ንምዕጋት እውን ንገዛእ ርእሱ እቲ ንሕና ንወስዶ ዘለና ስጉምቲ ኣዝዩ ሓያል እዩ። ማለተይ ዞባ ዓንሰባ ዝወስዶ ዘሎ ስጉምቲ ንብርሰት ኣግራብ ንምክልኻል ኣዝዩ ሓያል። ንኣብነት ፍልጠት ኣብቲ ሕብረተሰብ ገረብ ከይቁረጽ፣ ገረብ ጠቓሚ ምዃኑ፣ ገረብ እንተዘይሃልዩ ኣከባቢ ዓኑ ምህላዉ ብግቡእ ነቲ ሕብረተሰብ እንተ ኣፍሊጥካዮ ገረብ ምቑራጽ ዝደሊ ሰብ የለን። ተምሪ ሙሳ፣ ቡን ጥልያንን ዓሻ ገረብን ኣብ ዞባ ዓንሰባ ካብ ቀንዲ ወረርቲ ኣግራብ እዮም ዝበለ ኣቶ ከሰተ፣ ጸጋታት መሬት ብምጉሕጓሕ ዝኾነ ገረብ ኣብ ከባቢኦም ከም ዘይበቁል ስለ ዝገብሩ፣ ንምግትኦም ኣብ መጽናዕቲ እተመርኮሰ ስጉምቲ ምውሳድ ተጀሚሩ ከም ዘሎ ኣብሪሁ። ሓደ እዚ ተምሪ ሙሳ ንብሎ እዩ። ካልኣይ ቡን ጥልያን እዩ። ሳልሳይ ከዓ ዓሻ ገረብ እዩ። ንኣብነት ተምሪ ሙሳ እንተርኢናዮ፣ ተምሪ ሙሳ እንተርኢናዮ ሲ ኣብ ነቕጺ ዘለዎ ቦታታት ካብ 1960ታት ጀሚሩ እዩ ሃገር ዝኸኣቱ ጀሚሩ። እቲ ድሒሩ ግን ኣብ 1984 85 ኣካባቢ እውን ብምርምር ዝኣተወ ነይሩ ናብዚ ከባቢ እዚ፣ ብፍላይ ናብ ዞባ ሓጋዝ ብምርምር ዝመጸ ሰለስተ ዓሌት ናይ ተምሪ ሙሳ ነይሩ። ብባህሪኡ ከዓ እቲ ገረብ ተወዳዳሪ ስለ ዝኾነ፣ ማለተይ ንኻልኦት ኣግራብ ክወስድዎ ዝኽእሉ ረብሓታት ናይ መሬት እናወሰደ ስለ ዝመጽእ፣ እዚ ገረብ እዚ ወራሪ ተባሂሉ ኣብ ዞባ ዓንሰባ መጺኡ ኣሎ። ኣብ መወዳእታ ኣቶ ከሰተ፣ ሕብረተሰብ ኣግራብ ከይበርሱ ኣብ ምክልኻልን ኣብ ምስሳኖም ኣበርክትኡ ከዕዝዝን በዓል ስልጣን ኣግራብን እንስሳ ዘገዳምን ኣብ ቀጻሊ ስራሕ ከም ዝርከብ ሓቢሩ። መደበር ፈልሲ ቤት ትምህርቲ ሕርሻን ቴክኒክን ሓጋዝ በብዓይነቱ ፈልስታት ብምድላው መደባት ምግራብ ንምዕዋት ኣስተዋጽኦ ትገብር ኣላ። ሓላፊ ቤት ትምህርቲ ሕርሻን ቴክኒክን ሓጋዝ ሓው ኢሳያስ ጸጋይ ንኤሪና ኣብ ዝሃቦ ሓበሬታ፣ እዛ ኣብ ኣርባዕተ ነቑጣታት ዝተደኮነት መደበር ፈልሲ፣ ጎኒ ጎኒ እቲ ንመምሃሪ ዓውደ ስነ ኣትክልቲ ዝካየድ ንጥፈታት፣ መደባት ምግራብ ንምዕዋት በብዓይነቶም ኣግራብን ዕምባባታትን ከም እተዳሉ ገሊጹ። ኣብታ መደበር ፈልሲ ንመግቢ ዘገልግል ኣግራብ ከም ለሚን፣ ዘይቱን፣ ፓፓዮ፣ ማንጉስ፣ ኣቮካዶ፣ መንደሪን፣ ኣራንሺ፣ ቡን፣ ተምርን ካልኦትን ከም ዘፍሪ ዝሓበረ ሓው ኢሳያስ፣ መበቆላውያን ኣግራብ ከም ድማ፣ ኣውሊዕ፣ ሞሞና፣ ወይባ፣ ላሓምን ኩመልን እውን ብመጠኑ ከባዝሑ ከም ዝፍትኑ፣ እንተኾነ ግን ጠለብ ስለ ዘይብሎም ከም ዘይደፍኡሎም ኣብሪሁ። መደበር ፈልሲ ቤት ትምህርቲ ሕርሻን ቴክኒክን ሓጋዝ ካብ ነበርቲ ዞባ ዓንሰባ፣ ኣቑርደት፣ ዓዲ ተክሌዛን ደቂ ዘርኡ፣ ፍሸይ ምራራ፣ ጊንዳዕ፣ ጾሮና፣ ማይ ዓይንን ኣስመራን ብብዝሒ ጠለባት ከም ዘለዋ ሰነዳታ የነጽር። ሰራሕተኛታት ማእከላይ ቤት ጽሕፈት ኩባንያ ህንጻ ሰገን፣ ኣባላት ጋንታ ኩዕሶ እግሪ ናይታ ኩባንያን ብ5 ነሓሰ 66 ከረጺት ደም ለጊሶም። ለገስቲ ኣብ ዝሃብዎ ርእይቶ፣ ትሕዝቶ ባንክ ደም ክስስን ዝኽእል ብቐንዱ ብወለንታዊ ልግሲ ከም ዝኾነ ብምግንዛብ፣ ነቲ ተበግሶ ከም ዝወሰዱ ብምጥቃስ፣ ብሰፊሑ ክስርሓሉ ተላብዮም። እዚ ከምዚ ኢሉ እንከሎ፣ ብ30 ሓምለን 2 ነሓሰን እውን ኣባላት ኩባንያ ህንጻ ሳዋ ብዝወሰድዎ ተመሳሳሊ ተበግሶ፣ 122 ከረጺት ደም ከም ዝለገሱ ካብ ሃገራዊ ኣገልግሎት ባንክ ደም ዝተረኽበ ሓበሬታ ኣፍሊጡ። እቲ ናይ ልግሲ ደም መደብ ኣብ ወቕቲ ክራማት ኣብ ሃገራዊ ባንክ ደም ሕጽረት ቀረብ ከየጋጥም ኣስተዋጽኦ ከም ዘለዎ እቲ ሓበሬታ ብተወሳኺ ኣነጺሩ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ መንግስቲ ፊሊፒንስ ለበዳ ኮሮና ቫይረስ ንምግታእ ነበርቲ ርእሰ ከተማ ማኒላን ከባቢኣን ካብ ኣባይቶም ከይወጹ ሎሚ 6 ነሓሰ ትእዛዝ ኣመሓላሊፉ። ብመሰረት እዚ ሓድሽ ትእዛዝ፣ ልዕሊ 24 ሚልዮን ነበርቲ ንዘይተርፍ ጉዳይ እንተዘይኮይኑ ካብ ኣባይቶም ክወጹ ከም ዘይፍቀደሎም ተፈሊጡ። እቲ ስጉምቲ ደልታ ዝተሰምየ ሓድሽ ጅር ኮሮና ቫይረስ ንምግታእ እወታዊ ተራ ከም ዘለዎ ሰብ መዚ ጥዕና ፊሊፒንስ ሓቢሮም። ነቲ ትእዛዝ ኣብ ልዕሊ ዝጠሓሱ ወገናት ክሳብ ናይ ማእሰርቲ ስጉምቲ ክውሰድ ምዃኑ ፕረዚደንት ሮድሪጎ ዱተርተ ኣጠንቂቑ ኣሎ። ኣብ ፊሊፒንስ ጠቕላላ መጠን መልከፍቲ ኮሮና ቫይረስ ልዕሊ 1.6 ሚልዮን፣ መጠን ሞት ድማ ኣስታት 29 ሽሕ በጺሑ ከም ዘሎ እዩ ዝግለጽ። ብደረጃ ዓለም ጠቕላላ መጠን መልከፍቲ ኣስታት 202 ሚልዮን፣ መጠን ሞት ከኣ ኣስታት 4.3 ሚልዮን ዓሪጉ ኣሎ። ኣብ ብዙሓት ሃገራት ተላቢዑ ዘሎ ሓድሽ ጅር ቫይረስ ንመጠን መልከፍትን ሞትን የዛይዶ ከም ዘሎ ጸብጻባት ጥዕና ይጠቕሱ። ዕጡቕ ጉጅለ ጣሊባን ሎሚ 6 ነሓሰ ንህንጻ መራኸቢ ብዙሓን መንግስቲ ኣፍጋኒስታን ዕላማ ዝገበረ መጥቃዕቲ ኣካይዱ። በቲ ኣብ ርእሰ ከተማ ካቡል ዝተፈጸመ መጥቃዕቲ፣ ሓደ ካብ ላዕለዎት ሓለፍቲ ናይቲ መንግስታዊ ትካል ከም እተቐትለ እዩ ዝቃላሕ ዘሎ። እዚ ጣሊባን ሓላፍነት ዝወሰደሉ ፍጻመ፣ ንመንግስትን ህዝብን ኣፍጋኒስታን ኣቖጢዑ ከም ዘሎ ናይ ቀረባ ተዓዘብቲ ይሕብሩ። ንላዕለዎት ሰብ መዚ ኣፍጋኒስታን ዕላማ ዝገበረ መጥቃዕቲ ከም ዘካይድ ከጠንቅቕ ዝቐነየ ጣሊባን፣ ኣብ ዝሓለፈ ሳልስቲ ንህንጻ ሚኒስትሪ ምክልኻል እታ ሃገር ከም ዘጥቅዐ ይዝከር። ጸጥታውን ወተሃደራውን ኩነታት ኣፍጋኒስታን ልዕሊ ዝኾነ ካልእ እዋን ብኢሱ ከም ዘሎ ናይ ቀረባ ተዓዘብቲ ይጠቕሱ። ሩስያ፣ ታጃኪስታንን ኡዝበኪስታንን ምስ ኣፍጋኒስታን ኣብ ዘዳውብ ዞባ ካትሎን ናይ ታጃኪስታን ሓበራዊ ወተሃደራዊ ልምምድ ጀሚረን። ኣብቲ ወተሃደራዊ ልምምድ ብወገን ሩስያ ጥራይ ልዕሊ 1800 ኣጋር ሰራዊትን ልዕሊ 420 ኣሃዱታት ኣጽዋርን ይሳተፉ ከም ዘለዉ ሚኒስትሪ ምክልኻል ሩስያ ኣብ ዘውጽኦ መግለጺ ኣፍሊጡ ኣሎ። ሚኒስትሪ ምክልኻል ታጃኪስታን ብወገኑ ልዕሊ 300 ድሩዓት መካይን፣ ልዕሊ 25 ናይ መጓዓዝያን ወተሃደራዊ ስርሒትን ሄሊኮፕተራት፣ ከምኡ እውን ቁጽረን ብልክዕ ዘይተነጸረ ነፈርቲ ኲናት የሳትፍ ከም ዘሎ ኣነጺሩ። እዚ ወተሃደራዊ ልምምድ ምስ ገስጋስ ጉጅለ ጣሊባን ኣብ ኣፍጋኒስታን ክፍጠር ዝኽእል ጸጥታዊ ስግኣት ንምብዳህ ምዃኑ እዩ ዝሕበር ዘሎ። 85 ሚእታዊት ካብ ጠቕላላ ስፍሓት ኣፍጋኒስታን ከም ተቖጻጸረ ዝገልጽ ጣሊባን፣ ቀንዲ ማእከል ወተሃደራዊ ገስጋሱ ምስ ጎረባብቲ ሃገራት ኣብ ዘዳውብ ርሑቕ ከባቢታት ብምዃኑ፣ ምስ ኣፍጋኒስታን ዝዳወባ ሃገራት ሰራዊተን ኣብ ዝለዓለ ናይ ተጠንቀቕ ክጸንሕ ኣዚዘን ኣለዋ። ከም ኣካል ናይቲ ዞባዊ ጸጥታ ንምውሓስ ዝውሰድ ስጉምቲ፣ ሩስያ ንመሻርኽታ ዝኾና ኡዝበኪስታንን ታጃኪስታንን እትገብሮ ናይ ዕጥቅን ስንቅን ደገፍ ኣሐይላቶ ከም ዘላ ሚኒስትሪ ምክልኻል ሩስያ ብ4 ነሓሰ ገሊጹ። ሓያሎ ኣብያተ ምኽሪ ንግዲ ኣሜሪካ፣ ምምሕዳር ፕረዚደንት ጆ ባይደን ምስ ቻይና ንግዳዊ ዝርርብ ክጅምር ከም ዝጸውዓ ትማሊ 5 ነሓሰ ተቓሊሑ። ብዘይካዚ፣ እተን ውድባት ኣብ ልዕሊ እታው ንብረት ቻይና ተወሲኑ ዘሎ ቀረጽ ክለዓል ኣብቲ ብጽሑፍ ዘመሓላለፍኦ መልእኽቲ ኣተሓሳሲበን። ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ዘይምቅዳው፣ ብፍላይ ንኣሜሪካውያን ሓረስቶት ብኸቢድ ከም ዝጸለዎም እተን ውድባት ሓቢረን። ኣሜሪካን ቻይናን ንግዳዊ ፍልልያተን ንምጽባብ ኣብ 2020 ናይ ላዕለዎት ሰብ መዚ ርክብ ኣካይደን ምንባረን፣ እንተኾነ ግና ዝጥቀስ ውጽኢት ከም ዘይተረኽቦ ጸብጻባት ይገልጹ። ክልቲኤን ሃገራት ኣብ ንሓድሕደን ናይ ቢልዮናት ዶላር ቀረጽ እታው ከም ዝወሰና ዝፍለጥ ኮይኑ፣ እቲ ስጉምትታት ኣብ ቁጠበአን ኣሉታዊ ሳዕቤናት ከም ዘኸተለ ክኢላታት ናይቲ ዓውዲ ይጠቕሱ። ኣብዚ ሳልስቲ እዚ ኣብ ጫድ ብዝተኻየደ ናይ ድብያ መጥቃዕቲ 26 ወተሃደራት መንግስቲ ከም ዝተቐትሉ ማዕከናት ዜና ንሰብ መዚ ጸጥታ እታ ሃገር ብምጥቃስ ኣቃሊሐን። በቲ ምስ ኒጀር፣ ናይጀርያን ካሜሩንን ኣብ ዘዳውብ ከባቢታት ቀላይ ጫድ ዝተፈጸመ መጥቃዕቲ ብርክት ዝበሉ ከም ዝቖሰሉ እቲ ሓበሬታ ብተወሳኺ ኣፍሊጡ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ብሽበራዊ ጉጅለ ቦኮ ሓራም ከም ተፈጸመ እዮም ሰብ መዚ መንግስቲ ጫድ ዝገልጹ ዘለዉ። እቲ መንግስቲ ኣብቲ ከባቢ ኣንጻር ሽበራውያን ዘካይዶ ስርሒታት ንምሕያል ተወሳኺ ሰራዊት ልኢኹ ከም ዘሎ ሓቢሩ። ኣብ ወርሒ መጋቢት 2020 ኣብ ጫድ ብዝተኻየደ ሽበራዊ መጥቃዕቲ ልዕሊ 100 ኣባላት ሰራዊት እታ ሃገር ከም ተቐትሉ ናይ ሽዑ ጸብጻባት የነጽሩ። ኣብ ምብራቓዊ ሸነኽ ሰሜን ኮርያ ንሰለስተ ተኸታታሊ መዓልታት ዝወቕዐ ብርቱዕ ዝናብ ብዘስዓቦ ዕልቕልቕ ከቢድ ንዋታዊ ዕንወት ወሪዱ። በዚ ባህርያዊ ሓደጋ ልዕሊ 1100 ኣባይቲ፣ ድንድላት፣ ካልእ ትሕተ ቅርጽን ከም ዝዓነወ፣ ሰፊሕ ናይ ሕርሻ መሬት ከም ተደምሰሰን ወግዓዊት መደበር ቴሌቪዥን ሰሜን ኮርያ ኣቃሊሓ። በቲ ካብ 1 ክሳብ 3 ነሓሰ ዝቐጸለ ብርቱዕ ዝናብ ኣብ ገለ ከባቢታት ልዕሊ 500 ሚሊ ሜተር ከም እተመዝገበ ጸብጻባት ሜትሮሎጂ እታ ሃገር የረድኡ። ብሰንኪ እቲ ሓደጋ ኣገልግሎት መጓዓዝያ ምድርን ባቡርን ካብን ናብን ምብራቓዊ ሸነኽ ሰሜን ኮርያ ተቋሪጹ ከም ዘሎ ዝሕብሩ ጸብጻባት፣ ንሓደጋታት ዕልቕልቕን ምህማም መሬትን ኣብ ዝተቓልዐ ከባቢታት ዝነብሩ ናብ ውሑስ ከባቢ ክግዕዙ ትእዛዝ ተመሓላሊፉ ኣሎ። ትማሊ 5 ነሓሰ ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ብዝተኸስተ ሓድሽ ሓደጋ ባርዕ መሮር ከቢድ ንዋታውን ኣከባብያውን ዕንወት ወሪዱ። በቲ ኣብ ውሽጢ 2 ሰዓታት ኣስታት 1000 ሄክታር ዝሃሞኸ ባርዕ ብውሕዱ 100 ኣባይትን ካልእ ትሕተ ቅርጽን ከም ዝዓነወ ተሓቢሩ። ኣብዚ እዋን እዚ ኣብ ክፍለ ሃገር ካሊፎርኒያ ምስዚ ሓድሽ ባርዕ ተደሚሩ ኣብ 12 ከባቢታት ሓደጋታት ባርዕ መሮር ተኸሲቱ ኣሎ። ሓደ ካብዚ ሓደጋታት ባርዕ መሮር ንሳልሳይ ሰሙን ቀጺሉ ዘሎን ኣስታት 113,000 ሄክታር ጫካታት ዝሃሞኸን ምዃኑ ዝሕብሩ ጸብጻባት፣ ዛጊት ኣስታት 35 ሚእታዊት ጥራይ ኣብ ትሕቲ ቁጽጽር ክውዕል ከም ዝኸኣለ የረድኡ። በዚ ሓደጋታት ባርዕ መሮር ብኣሽሓት ዝቑጸሩ ነበርቲ ዝተፈላለያ ምምሕዳራት ከባቢ ብዘይ መጽለሊ ከም ዝተረፉ እዮም ጸብጻባት ዝሕብሩ። ናይዚ ሰዓት ዜናዊ መሰናድኦና ንምዝዛም ኣርእስተ ዜና ክንደግም። ሎሚ ብዝተገብረ መርመራታት ሰለስተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሰለስተ ድማ ተፋንዮም። ኣብ ዞባ ማእከል ተሳትፎን ተወዳዳርነትን ደቂ ኣንስትዮ ማኣዲ ትምህርቲ ተናኢዱ። ኣብ ዞባ ዓንሰባ ሓደጋ ምጽናት ዘንጸላልዎም ዘሎ ኣግራብ ንምስሳን ይስራሕ ኣሎ። ፊሊፒንስ ለበዳ ኮሮና ቫይረስ ንምግታእ ነበርቲ ከተማ መኒላ ከባቢኣን ካብ ኣባይቶም ከይወጹ ኣዚዙ። ጣሊባን ንህንጻ መራኸቢ ብዙሓን መንግስቲ ኣፍጋኒስታን ዕላማ ዝገበረ መጥቃዕቲ ኣካይዱ። ሓያሎ ኣብያተ ምኽሪ ንግዲ ኣሜሪካ ምምሕዳር ፕረዚደንት ጆ ባይደን ምስ ቻይና ንግዳዊ ዝርርብ ክጅምር ጸዊዐን። ነዚ ሰዓት ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ ምሸት።